تاريخنا زجمر أبسفينا هايوي من قدي رارا زبال هذا قنيا مرحي قجل قبن مس بصوتو لوت كم اون جمينا مومباي كتما كقعزون كرلو بمرأيو ازي قجل زي أبز خدو كتما كلو زور اتن قتلاتن بمسفف عزفلت قوينو حجد ماز قصر سيولوم مومباي كخفتو سلالو أرمانتات يوم انتقنا قن مومباي قدمي مصوحو نتا مكينا بحدا قدل تنيا حبوبوتا يقموا كوفن نتا مكينا وشتي كفو استدبدبن زقصلن حدا سب قوت تمي وصوه اتي قل سب اون حرات قبرلون تلمنا راراقن حرات رحا اي نبرون نسخان حلقة قان منصور نحد عمت ملو سلاخلكم كساب حج يخفلكم من بمال منصور ابي كم زلك نغرو يحنقو اتسب ايون ناتبتبتا حلقو منصور اما لجا كم زلون مسمرسه كم زغفلون تنغرو راراقن نسوز بيلو غزي بلن بمال مسار حلقلو رؤسو بمفلاص هيوتو ابو ينطقا مومباي مس بصحون ودياو سرحم بمجمار نعداقا ماخلات كولجاتن بيج فراتاتن بيص يطلقلقو نمن اسياتون نايزي مرزي قداي بمغار هيوت من اسيات نابلاشون ناتيس كيغزو فقرنا زيكون دما قتلو جمروم وسنتات زخونو دما زلوم ገንዘብ አልዎ ገይሮም በመወዶም እንስያት ካፕሱስ መላሲስ ኢኖም ሩስም ከጥፉ ይጅምሩ እዚ ኾነታት እዚ ኣብታ ከተማ ዓቢ ህዝባዊ ተቃውሞን ተተልዓለ ፖሊስ ነቲ ነገር ንምርጋ ኣብቲ ዝለዓለ ልእዋን ናይ ራራ ጉጅለ ካብ ሕጊ ንላዕሊ ምዃኖም ንምርኣይ ናይቲ ጉዳይ ፋይል ዝሓዙ ፖሊሳት በሰቃቂ ሁኔታ እናቃተሉ ይድርብዎም ኣብዚ ማእኸል ኣዛር ዝተባሃለ መንእስ ብሕቶ ናይ ልቢ ዓርኩ ብዝየፅ ምኽንያት ፎቶ ከም ዝሓለፈ ኣብ ውሽጢ ናይ ፅልኢ ባሕር ነዲዱ ነዞም ኣረመነታት በብሓደ ናይ ምብቃል ዓላማ ሒዙ ይለዓል ጉዳዩ እናገደደ ኸይዱ ክሳብ ናይ ሚኒስተራት ቢሮ ስለ ዝበፅሐ ሚኒስተሩ ናይታ ከተማ ላዕለዎት ሓለፍቲ ፖሊስ ፀዊዖም ስብሰባ ይገብሩ ፖሊሳት እውን ወንጀለኛታት ክትተኻኸሉ ዝፍትን ዝኾነ ዓርክና ናተቐተለ ስለ ዝኾነ እዚ ናይ ገበን ሰንሰለት ንምምጣስ ልክዕ ከምቶም ገበነኛታት ጨካን ዝኾነ ሕግን ስርዓትን ናይ ጎደና ቀሚጡ ኣረመናው ስጉምቲ ክወስድ ዝኽእል ፍሉይ በዓል ሙያ ፖሊስ የለና እዩ በማል መፍትሒ የቕርቡ ሚኒስትር እውን ከምዚኦም ዝበሉ ገበነኛታት ዝገጥም ብቕዓት ዘለዎ ፖሊስ ኣበይ ከም ዝርከብ ተሓተቱ ፖሊሳት ራድዮ ዝተባሃለ ብጣዕሚ መፍርሕን ኣራዊት ዝኾነ ናይ ኤፅ ነጋዶታት ኩሎም ክድምስስ ዝኽእል ጀግና ከም ዘሎ ይነግርዎ ራድዮ እውን ክሳብ ሕጂ 97 ዝተሳኽዑ ተልእኾ ዝጠነቐቐ እንትኾነ ናይ መወዳእታ ተልእኹ ድማ ነታ ከተማ ሃብታምን ነፍሰ ቀታልን ኣብ ቁፅፅር ስር ምውዓሉ ነበረ እቲ ሃብታም ግለሰብ ንሓንቲ ጓል ዓፊኑ ናብ ቤቱ ምስ ወሰደ እታ ጓል ግብራ ንምሕላው ክትባእሶ ኣብ ዘጋጠመ ሓደጋ ህይወታን ተሓላፈውን እሱ ግን ኣብ ዝሞተትሉ ኩነታት እንተኾነ ዝሓስቦ ካብ ምግባር ዘይተቆጠበን ኣብ መወዳእታ ድማ ሬስኣ ንኣኻልብ ዝደርበ ጨካን ሰብ እዩ እቲ ሃብታም ሰብኣይ ብዝፈጽም ክወገበን ማንም ተሓታት ኣይገብረንን እዩ ኢሉ ኣብ ዝምክረሉ ሰዓት እቲ ጀግና ራደይ ካብ አንበሳ መስኮት ሰቢሩ ኣትዩ እቲ ሃብታም ራደይ ከም ሰራቂ ብመስኮት እንተኣትኸውን ኣባይ ዘለው ሚኢትን ላዕሊ ሓለውቲ ዓጽምኻ ተሰባቢሩ ይወፅእ ብምባል ተፈራረሖም ራደይ ግን ብኹርዓት ናብ ቤቱ ኣይኮነን ንኽድ ብምባል ሒዝዎ ይኸይድ ኣብኡ እውን ሙሉእ ብምሉእ ናይ ሃብታም ሰብኣይ ሓለውቲ ተቐቲሎም ይረኽብዎ ራደይ እውን ልክዕ ከም ናይ እግር ኳስ ሪፕሌይ ነቶም ሰባት ከመይ ገይሩ ከም ዘረፍረፎም ምሰርዮም ድሕሪ ነቲ ሃብታም ሰብኣይ ብሽጉጥ ወቂዕዎ ተጥፍኦ ሚኒስተሩ እዚና ጀግንነት ታሪክ ኣብ ሰምዑ ድሕሪ ራድዮ በኣስቸኳይ ክመጽ እንተኣዘዙ ራድዮ ግን ብዝወሰዶም ጨካናት ስጉምታት ምኽንያት ካብ ስራሕ ከም ዝተኣገደ ይነግርዎ ሚኒስትሩ እውን ነቶም ገበነኛታት ብምጥቃስ ጽባሕ ናብ ስራሕ ገበታኡ ክምለስ ትእዛዝ የመሓላልፉ ራድዮ ብድጋሚ ተቆፂሩ ናብ ፖሊስ ጣብያ ምስ ተመለሰ መሳርሕታቱ ኩሎም ብዝለዓለ ደስታ ይቕበልዎ ነገር ግን ኢንስፔክተር ኣቢናሽ ብሓደ ሰብ ምምፃእ እንታይ ትሕገሱ ብምባል እናተበሳጨየን ራድዮ ኣነ እውን ልክዕ ከማኻ ጨካን እየ እሞ ቦታኻ ፍለጥ ይብሎ ራድዮ ግን ናይ ኣቢናሽ ንግግር እዝኑ እውን እንተያበ ብሕጡ እናተዛረበ ሓዲግዎ ይኸይድ ራድዮ ስርሑ ንምስራሕ ካብ ፖሊስ ጣብያ ወፂኡ ጉዕዞ እንተጀመረ እውን ብዙሕ ከይኸደ መኪኑ ነዳዲ ወዲኣ መንገዲ ትቐውም ኣማራጭ ስለዝሰኣነ ባጃጅ ክሕዝ እንተፈተነ እውን ሓንቲ ባጃጅ ክቆመሉ ኣይኽኣለን ኣብ ዝቆመሉ ሰዓት እውን ድያ ዝተባሃለት ብጣዕሚ ፅብቕቲ መንእሰይ ብሞተር ሳይክላ ክትመፅእ ተመልኪቱ ልቡ ብፍቕሪ ንደፍ ድያ ሞተር ሳይክላ ንዓርኽታ ሂባ ናብ መኪና ክትኣቱ ዝተመልከተ ራድዮ እዛ ፅብቕቲ ጓል ከይተምልጠኒ ብምባል ሓሲቡ ኾነ ኢሉ ኣብ መንገዲ ማእኸል ብእግሩ ምጓዓዝ ይጅምር ድያ ካብ መንገዲ ክዞረላ እንተነገረቶ ራድዮ ግን ብመኪናኡ ከም ዝተበላሸወት ነዊሕ መንገዲ ብእግሩ ተጓዒዙ ከም ዝደኸሞን ኣብ መንገዲ ናይ ርህራሄ ስምዒት ይሕድረላ ይገብር ድያ ብቕንዕነት ነታ መኪና ኣብ ውሽጢ ክኣቱ ከም ተፋንዮን ነግሮ መንገዶም ድማ ይጅምሩ ድያ ካብ ሓዋ ስልኪ ድወለላ እሞ ብዝገርም መልክዕ ሓዋ ካልእ ዘይኮነስ ናይ ራድዮ ሓላፊ ዝኾነ ናይ ኢንስፔክተር ኣቢናሽ ነበረ መንገዲ ብዘይ ኣግባብ ዝተላገፀ ናይ ሞዴልነት መሳወቅያ ተመልኪቱ ክግስፃ ክዳን ብዘይ ኣግባቡ ክትክደን ናይ ሞዴልነት ስርሓ ገዲፋ እትሰርሕ ነገር ክትሰርሕ እንተቆጣዓ ድያ
ናይ ዓብይ ሓዋ ምኽሪ ናብ ጎደና ብምሕዳግ ናታ ስርሓ ከም ትቕጽሎ ናታ ስራሕ ከም ዝጸሎ ኩሉ እሳውን ናይ ፖሊስነት ስራሕ ዝኾነ ፖሊስን ከም ዝጸሎ ብሕርቂ ነጊራ እቲ ስልኪ ተዓጽዮ ያ ስልኪ ምስ ዓጽየት ድሕሪኡን ራድዮ ብዛዕባ ስሙን እንታይ ከም ዝሰርሕ ተሓተተቶ ራድዮ ፖሊስ ከም ዝጸልእ ብምስምዑ ዕድሉ ከይባላሺ ናይ ስራሕ ዘርፉ ብምሕሻይ ከማኺ ሞዴል እየ ግን ጀማር እየ ብምባል ይምልሰላ ድያ ፊትኻ ጽቡቕ እዩ ሰውነትኻ ተሰሪሕካሎ ጡንቻ እንታሊካ ሓሪፍ ሞዴል ክትኸውን ኢኻ ብምባል ትነግሮ ራድዮ ዕድሉ ብምጥቃም ክትሕግዞ ይጠይቃሞ ስልኪ ተቃይሮም ይፈላለዩ ድሕሪ ዝተወሰኑ መዓልትታት ድሕሪ ማንሱር ካብ ማለጃ ተመሊሱ ስለ ዝነበረ እቲ ጨካን ራራ ምስ ኣዕረኽቱ ብምዃን ማንሱር ኣዳልዮም ይረኽቦ ብዝቕጽል መዓልቲ ራድዮ ናብ ፖሊስ ጣብያ ክኸይድ ከሎ ኣዛር ዝተባህለ መንእሰይ ብሕርቃን ሓደ ወረቀት ጨምዲዱ ናብ ጓሓፍ ክደርቦ ይርዮ ራድዮ ነቲ ወረቀት ኣልዕሉ እንተንበቦ ኣዛድ ኣብ ውሽጡ ዘሎ መሪር ሓዘንን ስግኣትን ዝገለጸሉ ደብዳቤ ኮይኑ ይረኽቦ ኣዛድ ኣብቲ ደብዳቤ ካብ ሒደት ኣዋርሕ ቅድሚ ሕጂ ሶኒ ዝተባህለ ናይ ልቢ ዓርኩ ብወንጀለኛታት ተገዲዱ እጽ ክትቀም ከም ዝገበረን ካብ መቕታል ይልቕ ሱሰኛ ምዃን መሪጹ ነዊሕ ግዜ እናተሰቀየ ጸኒሑ ኣብ መወዳእታ ህይወቱ ከም ዘጥፍእ ይገልጽ ደጽ ሕጂ እውን እሱን እቶም ዝተረፉ ኣረኽቱን ብተመሳሳሊ ምፍራሕ በምህላዎም እቶም ሱስ ዘለዎም ኣልዎ ድማ ካብ ምዉታን ንምዃን ዝቐረቡ ዝገለጸሉ እዚ ጽሑፍ ራድዮ ምስ አንበቦ ድሕሪ ራድዮ ንኣዛር ጸዊዑ ነቲ ጉዳይ ንፖሊስ ለምንታይ ከም ዘይነገሮን ተሓትቶ ኣዛር ንሓደ ወርሒ ሙሉእ ናብ ጣብያ እንተተመላለሰ እውን ዝሕግዞ ሰብ ብምስኣኑ ምስ ነገሮ ራድዮ ንኣረኽቱ ንሞት ዝገበሩ ገበን ስራሕቲ ኣዲኑ ከም ዝብቀል ቃላት ይውሉ እናተናገረ ኣብ ጣብያ ኣቱ ራድዮ ብቁጣዕ ናብ ፖሊስ ጣብያ ብምእታው ንኣረኽቱ ኣብታ ከተማ ፖሊስ ዘይፈልጦም ናይ ወንጀል ስራሕቲ ጉጅለ ስሚት ጥቁም መሳርሕቱ እውን ኣብታ ከተማ ክልተ ተፈለጥቲ ናይ ገበን ስራሕቲ ጉጅለ ከም ዘለው ንሳቶም እውን ብዲልዋርን ዳዳን ዝምርሑ ምዃኖም ይገልጽሉ ዲልዋር እውን ናይ ማንሱር ሓውንቲ ኮነ እሱውን ዳዳን ነቲ ዋና ቦታ ንክልተ መቂሎም ዝተቆጻጸሩ ኣብ ዘይውድእ ኩናት ውሽጢ ዘለው ጸላቲ ከም ዝኾኑ ይነግርዎም ራድዮ እውን ካብዞም ክልተ ሓደ ብዛዕባ ሽያጥ መልሲ ይህልዎ እዩ ብምባል ስጉምቲ ክወስድ ይጅምር ብዛዕባ ራድዮ ዳዳ ብምኻድ ንሱን ሰባቱን ኣጽምቶም ሰቢሩ እጽ ደኣ መኒ ዝሸጥ ብምባል እንዳዳ ይፋጥጦ ዳዳ እውን ኣብታ ከተማ እጽ ዝበሃል ነገር ነጊዱ ከም ዘይፈልጥን ብዲልዋርና ተለመነ ዝነበር ይገልጸሉ እንተኾነ ግን ናይ ዲልዋር ሓው ማንሱር እጽ ከም ዝሸጥ ነጊርዎ ራድዮ ብቐጥ ናብ ዲልዋር ይኸይድ ኣብ እውን ዲልዋር ሰባቱን ብዘይርህራህ ደብዲቡ ንሓደ ናይ ዲልዋር ሰብ ልክዕ ከም ሓድሽ ካክ ተቂልዎ ሒዝዎ ይወፅእ ድሕሪኡ ራድዮ ዲልዋር ማንሱር ኣበይ ከም ዘሎ እንተሓተቶ ዲልዋር ማንሱር ገና ካብ ማለጃ ስለዘይተመለሰ ክምለስ ከሎ ኣነ ባዕለይ ክጋኒካየ ይብሎ ድሕሪኡ ራድዮ ነዞም ክልተ ዘይስማምዑ ጸላእቲ ኣብ ሓደ ናይ ቤት መስተ ውሽጢ ገጽ ንገጽ ይጋንዮም እቶም ክልተ ፍልጣት ጸላእቲ ዳዳን ዲልዋርን ገጽ ንገጽ ምስ ተራኸቡ ወዲያው ናይ ኩናት ክኣትዉ እንተለው እውን ራድዮ ግን ነቲ ነገር ብምህዳእን ብምፍራሕን ክፋቐሩ ይገብሮም ራድዮ ብምቕጻል ሓድሽ ናብታ ከተማ ዝመጹ ናይ እጽ ነጋዱን ማንነቶምን ሕቡእ ቦታኦም እንተዘይነገርኩምኒ ዝተረፈ ጾምትኩም ክሰብር ብምባል ይፍክረሎም ዳዳን ዲልዋርን ራድዮ ብዝለዓለ ኩነታት ስለ ዝፈርሕዎ ብፍጥነት ናብ ዝኣዘዝዎ ስራሕ ኣትዉ ዲልዋር ናብ ቤቱ እናኸደን ከሎ ሓው ማንሱር ይድውለሉ እሞ ብራራ ስለ ዝተዓገተ ከድሕኑ ለሚኑ ዘሎ ቦታ ይነግሮ ዲልዋር እውን ናብቲ ዝተባህለ ቦታ ብምኻድ ኣብ ልዕሊ ራራን ያርክሱን ከመይ ብምፍራሕኩም ሓወይ ተኣስሩ ብምባል ምፍራሕ ይጅምር ራራ እውን ኣብዚ ዝመፀሉ ምክንያት ፀገም ንምፍጣር ዘይኮነስ ሓወ ክፍትሓሉ እንተኮይኑ ኣብኡ ዘሎ ዕዳግ ክኸፍል ከም ዘለዎ ይነግሮ ዲልዋር ብምኹራይን ራራ ብጽፊት ወቕዖሞ ራራ ብምምላሹ ናብ ክሳዱ ራሸክዩ ይቀትሎ ብኻልእ ወገን ካብ ድያ ስልኪ ድወለሉ እሞ ድያ ናይ ሞዴሊንግ ስራሕ ዝረኸበትሉ ነጊራ ናብቲ ቦታ ክመጽእ ትዕድሞ ኣቡ ምስ በጽሐ ስራሕ ከም ዝረኸበትሉ ነጊራ ናብቲ ቦታ ክመጽእ ትዕድሞ ኣቡ ምስ በጽሐ እውን ድያ ሸሚዙ ኣውጽኡ ፎቶ ክልዓል ትገብሮ ራድዮ ሸሚዙ ከኣለይ ከሎ እቲ ዘማርኽን ብዝግባእ ዝተሰርሐ ፍርጥም ዝበለ ሰውነቱ ድያ ብኣድናቆት ክትፈዝዝ ይገብራ መወዳእታ ድያ ባዕላ ናብቲ ፎቶሹት ምሕዋስ ናብ ራድዮ ኣዝዮም ዝማርኹ ፎቶታት ይለዓሉ እዚ እውን ኣብ ውሽጢ ልቢ ድያ ዘለዎ ቦታ ብዝበለጸ እናጠንከረ ይኸይድ ራድዮ እዚ ፎቶ ተላዒሉ ናብ ስራሕ እንተተመለሰ እውን ብዙሕ ከይጸንሕ ደው ኢላ ልደተይ ስለ ዝኾነ ብሓደ ክነኽብሮ ናብ ሓደ ክለብ ንዓብ ብምባል ትዕድሞ ነዚ ዕድመ ብደስታ ተቐቢሉ ናብ ሓለቓው ኣቢናሽ ብምኻድ እመይ ሓሚማትኒ ብምባል ናይ ዕረፍቲ ፍቓድ ይጥይቕ ኣቢናሽ እውን ነቲ ምኽንያት ኣሚኑ ብደግነት ናይ መኪና ቁልፊ ሂብዎ ንክኸይድ ፍቕደሉ ራድዮ ጸቢቑ ንድያ ዕምባባ ሒዙ ናብቲ ልደት ዝረኸበሉ ቦታ ይኸይድ ድያ ብዓብዪ ደስታ ተቐበሎ እንተኾነ ግን ድያ ንራድዮ ምስ ሓወይ ከፋልጠካ ኢላ ሒዛቶ ትኸይድ ከላ ራድዮ ኣቢናሽን ገጽ ንገጽ ተቀጣጢሞም ብድንጋጼ ፈዙ ድያ ንኣቢናሽ ራድዮ እውን ከምኣ ሞዴል ምዃኑ ነጊራ
مسافلت ودحرين زججت زلي نجارات من السخال كريفاتهم تغيد أبيناش بحركان فريحون رادي أتا رادي ما حمي مالخا أبزي مسحفتك تسمع سيخاب مال تتقطع رادي كن كم تيزل مودون أبيناش نجار تشال بمال مسداك ساس يغيد أبيناس ببسجت مستنا ستياب سخرو لاب تليتي رانج أكان قجلون يصوم كشوت ونابتي كلاب ياتيهم بصباحتو نقوتي كلاب بوليسات مستورر أبيناشن رادين ليت ساخرهم سلازة حالرو استفتر نجر مزكار أبيهم ناتي كلاب ماناجر تمال ليتي استفتر سك أخير درجيت كتنجر تجمر تمالي ليتي راران أرغتون ربشاك فترو كلو نايتي كلاب زبانيتات كأجرو من تفتنو راداجن بجكان نتلعلو كلهم بمتربع أفجفو قتلهم رادين أرغتون نايتي كلاب نايدهننات كاميراتات بممرمار لمجمرة جزي نيراران كجلون من نتفلتهم إزين نهال ورارا نابناي دادا منو راي خيد دادا ون بحركان تمريو أبناتي جزءات بزيف قادي كما يتنكد بمال سباتو انتصو على ورارا جن بزم متابدو كون نزول مقارجة يجنسلو أبتي مقارجة جربا دادا سراويت خلوم تحاريدو من تسقلو من بسم رأيا بدن غاز إفز زرار أون دادا يم سبات كاكت سكال تزيد اللي خاناتي إز أبتا كتما كتعدل اللكا بمالي فرارهم دادا أون رارا كابزلو على فرحات سلعلة استعززو كفصم السماع كابستوسن معلتات دحري راران منصورن اس بمزوار استرخب ገንዘብ እንደቆጸሩ መብራት ጠፍእ ናይ መንሱር ጓል ሻማ ሒዛ ክትመጽእ ከላ ራራ ብሕማቕ ዓይኒ ምልከታ ራራ ብድፍረትን ንማንሱር ገንዘብ ማህበሰቤቱ ክሓድገሉ ይነግሮ ማንሱር ፍራሕ ስለ ዝነበረ ገንዘብ ተቐቢሉ ናይ ባዕሉ ሰበይቲ ንኣራዊት ኣሕሊፉ ይህባ ራሪን ራራ ንምሓዝ ብፍላይ ኣብ ገዛ ጭፈራታት ውሽጢ ኣለሻው ይቕጽል ኣብ መወዳእታ ኣብ ሓደ ክለብ ውሽጢ ንራራ ይረኽቦ ራራ ኣብ ሽንቲ ቤት ኣብ ዝኸደሉ ቅጽበት ራዲ መንገዲ ተጸቢዩ እዚ ናይ መወዳእታ እዩ ንዝቐተልካ መንእሰያት ዋጋ ትኸፍል ብማል ክሕዞ ይፍትን ራራ እውን ብቐሊሉ ኢዱ ዘይህብ ኣረመኔ ብምዃኑ ኣብ ሽንቲ ቤት ውሽጢ ከቢድ እንደማፋሳስን ቃልሲ ይጅምሩ ኣብ ፍልሚያ ማእኸል ናይ ራራ ኣርክቲ ከራመዙም ተመጹ ራዲ ግን بمولو دفرات نارارا سبات مسبين كتاب مكجايا دمصوم يطفوم ኣብ መወዳእታ ራራ ንበይኑ ምስተረፈ ራሪን ራራር ኢሉ ምስ መንደቕ የጣብቆ ራራ ዝሓዞ ጭቤ ኣብ ናይ ራድዮ ወገብ እንተሰክዖውን እቲ ጀግና ራድዮ ግን ቃንዞን ኣብ ጎኒ ገይሩን ራራ ካብ ፎቕ ደፊኡን ብሓደ ተታሒዞም ናብ ታሕቲ ይወድቁ ራራ እቲ ግጥሚያ እናተወቕዐ ምዃኑ ምስተረድአ ካብ ኣርክቱ ብምዃን ብኣስቸኳይ ካብቲ ክለብ ጉዮም ይወፁ ካብቲ ግርግር ድሕሪ ራድዮ ንማንሱር ምስ ቁፅር ምስ ኣውዕሎ ናብ ጣብያ ይወስዶ ኣብ እውን ማንሱር እናሰቐ ናይ ራራ ሕቡእ ቦታ ክነግሮን ተፈተነ እውን ማንሱር ድሕነቱ ብምፍራሕ ምንም ከይተዛረበ ይጸንሕ ኮይኑ ግን ራዲ ብሓቱ ብምቕያር ራራ ኣብ ናይ ማንሱር ሰበይት ዘብፅሑ ኣሰቃቂ ግፍዕን ኣብ ሓዊ ዝፈጸሙ ቅትለትን ብምዝካር ራራን ኣዲኡ ከም ዝበቀለሉ ቃል ብምእታው ማንሱር ብሓሳቡ ብምስምማዕ ናይ ራራ ምስጢራዊ ናይ እፅ ፋብሪካ ኣድራሻ ኣሕሊፍዎ ራዲ ናይ ራራ ቦታ እንተፈለጠ እውን ባዕሉ ካብ ምኻድ እንዳዳህን ሰባቱን ናይ ራራ ፋብሪካ ብምልኣኽ ገበናኛታት ባዕሎም ንባዕሎም ክጫረሱ ይገብሮም ዳዳን ጎጅሎን ናይ ራራ ፋብሪካ ሙሉእ ብምሉእ ኣጥፍዮም ይኸዱ ናይ ራራ ተኣመንቲ ኣረኽቱ ሎታን ጀሚን ካብዚ ግዜ ድሕሪ ናብቲ ቦታ ምስ ተመልሱ እቲ ኣከባቢ ሙሉእ ብምሉእ ፈራሪሱ ይረኽብዎ ተደብሪቡ ካብ ዝወደቐ እውን ሓደ ናይ ጎጅሎም ኣባል ዳዳ እዚ ኩሉ ከም ዝገበሮም ሰምዑ ሎታን ጂሚን ብቁጥዐ ተመሊኦም ናይ ዳዳ መንደር የምርሑ ኮይኑ ግን ኣብዚ ጽቡዮም ዳዳ ጥራሕ ዘይኮነስ ራዲ እውን ነበረ ራዲን ሎታ ብዝግባእ ቅጥቂጡ ኣብ ቁፅር ስር እንተውዕሎ ጂሚ ካብቲ ጥቃት ኣምሊጡን ካብቲ ቦታ ይሃድም ጂሚ ብቕልጡፍ ናብ ራራ ብምድዋል ዝተፈጥረ ነገር ኩሉ ይነግሮ ድሕሪኡ ዳዳ ናይ ኣዲኡ ልደት ብደስታ እናኽብር ኣብ ዘለወሉ ሰዓት ራራ ብድንገት መፅኡ ነቲ ኣከባቢ ሙሉእ ብምሉእ ብጭስ ይመልኦ ኣብቲ ጭስ ማእኸል እውን ናይ ዳዳ ሰባት ኩሎም በብሓደ ምስ ጨፍጨፎም ድሕሪ ኣብ መወዳእታ ዳዳ ረኺቡ ብጭካነት ዝተመልአ መልክዕ ሂወቱ ይነጥቆ ኣብ ፖሊስ ጣብያ ውሽጢ ድማ ራዲ ኣብ ቁፅፅር ስር ዘውዕሎም ሎታን እናደብደበ ራዳ ኣበይ ከም ዘሎ ክነግሮ ይፍትን ሕጂ እውን ሓለቃው ብጣዕሚ ተኣማኒ ስለ ዝነበረ ምስጢር ንኸይውፅእ ኢሉ ናይ ባዕሉ መልሓስ ይነክስ ሳዲን መሳርሕቱን መልሓሱ ቆሪፁ ከይደርብዮን መልሲ ከይጥፍእን ክቢ ኣብ ኣፉ ብምእታው ይከላኸልዎ ብፅባሒቱ ንግሆ ናይ ፖሊስ ኮሚሽነሩ ራዲን ኣቢናሽን ፀዊዑ ናይ ራራ ጉዳይ ክስካብ ሕጂ ፍትሒ ብዘይምርካቡ ላዕለዋይ ቅሬታኦም ይገልጹ እቲ ኩነታት ካብ ቁፅፅር ወፃኢ ኮይኑ ኣብታ ከተማ ተወሳኺ እልቂት ከይመፅእ ብምሕሳብ ነቲ ጉዳይ ንምክትታል ኮሚሽነር ኣርጁን ብምርካብን ራዲን ኣቢናሽን ካብ ስራሕ ይወግድዎም ኮይኑ ግን ራዲ 80 ሚእታዊ ዝኾነ ናይ ራራ ጎጅለ መጥፍኡን ሕጂ ዝተርፉ ራራን ሓደ ረዳኢው ጂሚ ጥራሕ ምዃኖም ብምግላጽ ነቲ ተልእኾ ንምጥንቓቕ ናይ 24 ሰዓት ጥራይ ግዜ ክቦም ተማህሊሉ ኣብ መወዳእታ ስምምዕነት ይበጽሑ እዚ እናሃለወ ራራ ንድያ
ዓጊቱ ካብ ሃገር ንምዳም ዝኽእል ናይ ሓሰት ፓስፖርት እናዳለወ ኣብ ዘለወሉ እዋን ራዴ ከይተሓሰበ ድንገት መፅኡ ናይ ራራ ቤት ሰቢሩ ብምእታው ንምብኣስ ፍልሚያ ይጅምር። ናይ ራራ ሰባት ብዙሓት እንተሃለዎም እውን ከም በዝሖም ራዴ ከይተቆፃፀርዎ ክቃወሙን ኣይከኣሉን። ራራ እውን ኣብ መወዳእታኡ ክኽእሎ ከምዘይኽእል ተረዲኡ ናይቲ ክፍሊ መስኮት ብምስባር ኣምሊጡ ይወፅእ። ራዴ ኣብቲ ክፍሊ ውሽጢ ዝተኣሰረት ድያ ይፈትሓ። ኣብዚ እዋን እውን ድያ ራዴ ሞዴል ዘይኮነስ ፖሊስ ምዃኑ ተረዲኣ ብዘሕዝን ኩነታት በኣስኮ ትጅምር። ራዴ እውን ክትረጋጋዕ ብዝብል መድሃኒት ሂብዋ ንሓፂር ግዜ ነቲ ነገር ረሲዓቶ ብሓደ ምድራፍን ምጭፋርን ይጅምሮ። ድሕሪኡ ራዴ ኣብታ ከተማ ዘለዉ መንእሰያት ኣኪቡ ናይ ራራ ናይ ዕፅ ንግዲ ብሕብረት ተኸላኺሎም ካብ ከተኦም ክድምስሱ ዘለዓዕል ንግግር ይገብረሎም እሞ ዝኾነ ዓይነት ናይ ዕፅ ንግዲ እንቅስቃሴ እንተሪኦም ብቕልጡፍ ክደውሉ ይእምኖም። መንእሰያት እውን ናይ ራዴ ንግግር ቪድዮ ቀሪፆም ኣብ ማሕበራዊ ሚድያ ዘርግሕዎ እቲ ቪድዮ ኣብ መላእ ከተማ ተሰራጭዩ ብሚልዮን ዝቑፀሩ ሰባት ክለዓሉ ይገብሮም። ኣብታ ከተማ ነውሪታት ጥቆማ መሰረት እውን ኣብታ ከተማ ውሽጢ ተሓቢኦም ዕፅ ዘከፋፍሉ ዝነበሩ ኣብዝሓት ገበነኛታት ኣብ ቁፅጥር ውሽጢ ይውዕሉ። ኮይኑ ግን እስካብ ሕጂ ዋና ናይ ክፍኣት ምንጪ ራራ ንርዳእዩን ጂሚን ከይተተሓዙ በነፃነት እናተዘዋወሩ እዮም። ራዴ ኣለሻው ብምቕፃል ካብ ዓርኩ ብዝበፅሑ ጥቆማ መሰረት ናብቶም ገበነኛታት ሕቡእ ቦታ የምርሕ። ኣብኡ እውን ብዝፈጠሮ ድንገተኛ መጥቃዕቲ ረዳእዩ ጂሚ ኣብ ቁፅጥር ክውዕል ተሎ ዋና ራራ ግን ሓፂር ኣምሊጡ ይጠፍእ። ራራ እስካብ ሕጂ ዝኣከቦ ገንዘብ ሒዙ ከምልጥ ጀሚሩ ብኣጋጣሚ ናብ ናይ ኣዛድ ኣቦን ካፌ ኣቱ። ራራ እውን ስልኪ ክድውል ኢሉ ኣብ ዝወፅሉ ቅፅበት ኣዛድ ናይ ገንዘብ ቦርስኡ ነጥቂኡ ናብ ናይ ህንዱ ጣርያ ብምውፃእ ንራዴ ይድውለሉ። ራራ እውን ንኣዛድ ተኸቲሉ ኣብ ልዕሊ ጣርያ ብምውፃእ ቦርስኡ ክምልሰሉ እንተሓተቶ ኣዛድ ግን ቦርስኡ ናብ መሬት ብምውርዋር ራራ ብክፉእ የበሳጮ። በዚ ምክንያት እውን ራራ ንኣዛድ ብጨካንነት ርእሱ ብብረት ኣጋጭዩ ካብቲ ህንፃ ወሪሩ እውን ኣዛድ ናብ መሬት ተደፊኡ ከይወደቐ ቅድሚ ምውዳቑ ራዴ መፅኡ ብምቕባል ሂወቱ የትርፎ። ራዴ ኣብ ቁፅጥር ዝወዓለ ናይ ራራ መሳርሒ ናብ እስር ቤት እናወሰደ ከሎ ብድንገት ናይ ራራ ሰባት መኪኖ ብምግልባጥ ኣብ መጥቆኦም ዝነበሩ ሞተር ሳይክላት ኢሎም ካድሚ ይጅምሩ። ራዴ ግን ብመኪና ተኸቲሉ በብሓደ እናጋጨ ምስ ኣጥፍኦም ድሕሪ ራራ ብሄሊኮፕተር ተሳፊሩ ካብ ከተማ ካድም ክብል ይበፅሐሉ። ራዴ መኪኑ ብዘይእመን ፍጥነት ኣዝሪሉ ካብታ መኪና ውሽጢ ብምዝላል ናብ ሄሊኮፕተር ውሽጢ ኣቱ። ኣብ በረራ ዘላ ሄሊኮፕተር ውሽጢ እውን ኣብቶም ክልተ ጸላእቲ ማእኸል ብጣዕሚ ሓደገኛ ፍልመት ተጀሚሩ። እታ ሄሊኮፕተር ካብ ቁፅፅር ውጪ ኮይና ክትክስከስ ትበፅሕ። እታ ሄሊኮፕተር ቅድሚ ምክስካሳ ሰከንዳት ቅድም ራራን ራዴን ዘሊሎም ይወፁ። ራዴ ብዝበፅሖ ጉድኣት ኣብ መሬት ተዘርጊሑ ከሎ ራራ ካብ ዝወድቆ ብምልዓል ዓብይ ድንጋል ኢሉ ራዴ ክቃትሎ ክብል ኣቢናሽ ብድንገት መፅኡ ተኪሱ ይወቅዖ። ራራ ብጥይት እንተቆሰለ እውን ሕጂ እውን ጥንክርኡ ስለዘይጠፍአ ንኣቢናሽ ብጨካንነት ብዝተመልኡ ኩነታት ክድብድቦ ይጅምር። ሕጂ እውን ራራ ንኣቢናሽ ዝቐትሎ ናይ መወዳእታ ሞት ቅድሚ ምሕላፉ ራዴ ከም ኣናእሳ ተንስዩ ኣብ ልዕሊ ራራ ናይ መወዳእታ ከቢድ ዝኾኑ ውቅዕታት ይዕርፈሉ። ኣብ መወዳእታ እውን ራራ ኣብ ኣየር ኣልዒሉ ሕቁ ብምስባር ንከተማ መንእሰያት እልቂት ምክንያት ዝኾነ ኣረመኔ ራራ ይቃትሎ። ራዴን ራራን ዘለኣለም ዝበቀዶ ድሕሪ እታ ከተማ ካብ ዝኣተወሰሉ ናይ ዕፅን ሞትን ዙርያ ነፃ ትወፅእ። ራዴ እውን ከተማ ነባሪታት ዝኣተወ ቃል ብምሕላውን ብፍላይ ድማ ንዕረቁት ሂወት ክብል ብዙሕ መስዋዕትነት ዝኸፍል ኣዛድ ዝግብኦ ፍትሒ ብምሃብ ናይ ሙምባይ ሰላም ናብ ዝነበሮ ክመልሳና ርእና ታሪክና ኣብዚ ይውዳእ።